ሰላምን ጥዕናን ንዓኹም ይኹን ክቡራት ተዓዘብትና። እዚ ለሰ ፕረዘንትስ እዩ። ንሎሚ ሒዝናልኩም መጺና ዘለና መደብ ፍልይ ዝበለ መደብ እዩ። መቸም እዚ ቅንያት መዓልቲ ናጽነት ኣብ በበይኑ ከባቢታት ብድምቕ ዝበለ ኣገባብ ክበዓል ንሪኦ ኣለና። ገና እውን ሃዋህኡ ኣብ በበይኑ ከባቢታት ኣይወደአን ዘሎ። ኣብ ከባቢኹም ትርእይዎ ከም ዘለኹም ጌና እቲ ናይ በዓል መንፈስ ይቕጽል እዩ ዘሎ። ጸብጻብ ከነቕርብ ኣይኮናን መጺና። ኣበዓዕላ ከመይ ክኾን ኣለዎ ኢልና እውን ርእይቶ ክንህብ ኣይኮናን መጺና። ዘምጽአትና መደብ ሓንቲ እያ። ንሳ ከኣኒ ዝኽሪ መዓልቲ ናጽነት ንምቕራብ ጥራሕ እዩ። ብዙሓት ሰባት ነዚ ሓሳብ ክሓብርዎ ተስፋ ስለ ዘለና፣ ዕላማና ክሳብ እንዳሃርም፣ ኩሉ ነዚ መደብ ክሓብሮ ዝደሊ ሰብ ኣፍ ደጌና ክፉት ምዃኑ ብኣኽብሮት ክንሕብረኩም ንፈቱ። ቅድሚኡ ግን ቤተሰብ ናይዚ ቻነል ክትኮኑ ብኣኽብሮት ንዕድም። ሳብስክራይብ ምግባር ኣይትረስዑ። ርእይቶ እንተለኩም ኮመንት ምጽሓፍ ናባኹም ንገድፎ። ላይክን ሼርን ከኣ መኻይድቱ እዮም። እዚ ለሰ ፕረዘንትስ እዩ። ተዓወት፣ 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 ተዓወት። ተዓወት፣ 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 ተዓወት። ተዓወት፣ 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 ተዓወት። ሓደ ማሰኛ ነስመራ መጺኦም ንሰብ ኣስመራ ማሰ ኢሎምሎም። ኣንታ ማሴ፣ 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 ኣንቱም ሰብ ኣስመራ፣ ሰብ ኣስመራ፣ መን ኣሎ ብዘይካኹም ሰብ ኣስመራ? ሰብ ሃብቲ እንዲኹም ሰብ እንጌራ፣ ጽሩያት ከም ጣልያን ከም ስኞራ፣ ተመሓድርዋ እንካ ምድረ ባሕራ፣ ብሰማይ ትገሹ ብኣሞራ፣ ሰብ ኣስመራ፣ ኣንቱም ሰብ ኣስመራ። ሰብ ጎተና እንዲኹም ሰብ ሽራራ፣ ሰብ ሰልዲ እንዲኹም ሰብ እንጌራ፣ ንዓድና እንዲኹም መማህራ፣ ኣንስትኹም ውሕልነት ዘሕድራ፣ ኣወዳትኩም ሰብ ሽቶል ጭማራ፣ ኣዋልድኩም ሓሊፈን ዝጥሕራ፣ ሰብ ኣስመራ፣ ኣንቱም ሰብ ኣስመራ። መጽሓፍ ዝዓርክኹም ከም ደብተራ፣ ጽኑዕ ዝኺዳንኩም ከም ኣብርሃም ሳራ፣ ልቦናን ፍልጠትን ኣባኹም ሰፈራ፣ ለውሃትን ጽድቅን ኣባኹም ሰፈራ፣ ስራሕን ልዝብን ኣባኹም ሰፈራ። ኣንታ እዛ ዓድኹም እዛ ኣስመራ፣ ኣብ ማእከል ዓድና ከም ገበራ፣ ነዞም ማሰኛታት ጥዕምቲ ነቢራ። ጓል እሞ ሃቡኒ ዝምድና ኸትርራ፣ ንዓይ እንካ ሊላይ ንዓኹም መንከራ። ኣንቱም ሰብ ኣስመራ፣ ሰብ ኣስመራ። ዓዲ ብዘይ ብኣኹም ዓይና ዒራ፣ ማርያም ትሓልኹም ብመንፈራ፣ ረቢ ይሓልኹም ካብ ዓዘራ። ኢሎሞምሲ እቶም ሰብ ኣስመራ ኸኣ እልል ኣይበሉ ወይ ኣይጠቅዑ ወይ ኣየመስገኑ፣ ሱቕ ኢሎም። ወይለ፣ እዚ ኩሉ ንኢደዮምሲ ኣብዚ ዲኹም ደለኹም ኢሎም እቶም ማሰኛ እንደገና ማሰ ኢሎም። ማሴ፣ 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 ኣንቱም ሰብ ኣስመራ፣ ሰብ ኣስመራ፣ ሰብ ኣስመራ ዶ ክብል እዞም መኳንንቲ፣ ብቖጸራ ዝርከቡ ከም ቆነንቲ፣ ስራሕ ይወፍሩታ ጋሕጋሕ ለይቲ፣ ገሊኦም ዋርድያ፣ ገሊኦም ጸሓፍቲ፣ ኣብ ኦፍቾ በዓሎም ኣብ በዓቲ፣ ወረቐት ግራቶም ቀለሞም ናውቲ፣ ስጋ ዝቐለቦም ከም ኣኽልብቲ፣ ኣብ ገዛ ዝሸኑ ከም ድንስቲ፣ ሽቓቕ ማለቶም እዩ፣ ኣብ ሽቓቕ። ኣቓርሽ ዘመዶም ክንዲ ሓው ክንዲ ሓውቲ፣ ሰብ ኣስመራ፣ ሰብ ኣስመራ፣ እንትርፎ ኣረቂ ዘይከዱ ስጉምቲ፣ ነዳዲ ዝሰትዩ ከም ጠሓንቲ፣ ከም ጓል ሕድርትና ዘወን ዝብሉ ለይቲ፣ ጨና ዝሕጸቡ ከም ጠንቆልቲ፣ ጽላለ ዝመጾም ባሕቲ ባሕቲ፣ ግዜ ደሞዝ ማለት እዩ እዚ። ጽላለ ዝመጾም ባሕቲ ባሕቲ፣ ኩሎም መንጎ መንጎ፣ ኣይ ድኽነት ሃብቲ፣ ንሳቶም ኣብዑር፣ እተን ኣንስቶም ከብቲ፣ ኣዋልዶም ስርኤል፣ ደቆም ሸጣውንቲ፣ ሰብ ኣስመራን ከብትን ክልቲኦም ሓንቲ። እረ እንቋዕ ኣይኮና መዋስብቲ፣ ረቢ ሓጊዙኒ ናይ ኡነቲ፣ ደሓን ኣውዒሉኒ እዝግሄር ክፈቲ፣ እዝጊ ዝጸልኣሉ ኣባኹም ዝኣቲ። ኢሎሞም። ኣብ መዓልቲ 24 ጉንበት መዓልቲ ናጽነት ማለት እዩ። ኣብ መደብ ተዓወት ክዝክሮ ዝኽእል ኩሉ ግዜ ሳንዲያጎ እዩ። ኣብ መደብ ተዓወት ብፍላይ ማለት እዩ። በቲ እሱ ዘቕርቦ ኮሜድያዊ ዝኾነ ባህርያት፣ በቲ እሱ ዘምጽኦ ሓድሽ ሓሳባት ዝያዳ ኣብ መዓልቲ ናጽነት ብፍላይ ኣብታ መደብ ተዓወት ድምቀት ከኣ ክህብ ዝኽእል ከኣኒ፣ ዳርጋ ኩሉ ሰብሲ ሙሉእ ስድራ ርእዩ ክጸግቦ ዘይክእልስ፣ ሳንዲያጎ፣ ሳንዲያጎስ ይዝክሮ። 24 ጉንበት ክዝክር ከለኻስ፣ ክዝክር ከለኹ ኩሉ ግዜ፣ መደብ ተዓወት ቀዳማይ ኣብ ርእሰይ ዝመጸለይ መደብ ተዓወት እዩ። መዓስ እዩ መደብ ተዓወት ትኣክል? እታ ናይ ምሸት ናይ ሳንዲያጎ ፕሮግራም መዓስ እያ ትኣክል እናበልና ኢና ንህንጠ። ኣብኡ ዝቐርብ ዝነበረ መደባት፣ ንቆልዑ፣ ንዓበይቲ፣ ንመንእሰያት ከይፈለየ ንኹሉ እዩ ጠራኒፉ ክሳይ ዝገብሮ። የስሕቐካ፣ የዛንየካ፣ ሕብራዊ ዓይነት ትሕዝቶታት ዘለዎ መደባት እዩ ዘቕርብ ነይሩ ሳንዲያጎ። ብመጀመርያ ንምሉእ ህዝቢ ኤርትራ በዚ ቅንያት በዓል ናጽነት እንኳዕ ናብ በዓል ናጽነት ኣብጽሐና ክብል ይፈቱ። ቀጺለ ብዛዕባ ስነ ጥበባዊ ግርማይ ሳንዲያጎ ክዛረብ እንተኾይነ፣ ንሕና እኳ ብዛዕባኡ ክንዛረብ ብቑዓት ኮይንና ማለት ኣይኮነን፣ ግን ገለ ካብቲ ጦብላሕታ ኣብ ህይወትና፣ ካብቲ ግዜ ንእስነትና ግርማይ ሳንዲያጎ እንተኢልና መደብ ተዓወት ንብል ማለት እዩ። ክልቲኦም ብኸምዚ ስለ ንዝክሮ። ብዓብዩ መደብ ተዓወት ክንብል እንከለና ብቀዳምነት ዝረኣየካ፣ ኣብ ኣእምሮኻ ቅጅል ኢሉ ዝመጸካስ ግርማይ ዮሃንስ ሳንዲያጎ እዩ። ምኽንያቱ ግርማይ ዮሃንስ ሳንዲያጎን መደብ ተዓወትን ክልተ ሓደ እንታይ እዩ ዝበሃል እዮም፣ ዘይነጻጸሉ ናይ ሓንቲ ገጻት ሳንቲም እዮም። ሶ ግርማይ ዮሃንስ ሳንዲያጎ በቲ ኣብ መደብ ተዓወት ዘርእዮ ዝነበረ ብቕዓት ንኹሉ ግዜ ክሳብ ሕጂ ወላ እታ መደብ ኣይትሃሉ ብኡ፣ ግን ንኽንዝክሮ ዝገብር ሓደ ተዘካሪ ቀሊል ዘይኮነ መሪሕ ቀላሲ ናይ ጥበባዊ ረቂቕ ርቕ ዝበለ ዓይነት ስራሕ ሰሪሑ ስለ ዘሎ፣ በዚ መስርሕ እዚ ብመደብ ተዓወት ከኣ ንግርማይ ዮሃንስ ሳንዲያጎ ክንዝክሮ፣ ንግርማይ ዮሃንስ ሳንዲያጎ ዘኪርና ወይ ከኣ ርኢና ከኣ ንመደብ ተዓወት ቅልጥፍ ኢላ ኣብ ኣእምሮና ንክትመጸና ወይ ንክንዝክራ ከኣ የኽእለና። ኣብ መደብ ተዓወት ከም ኩሉ ሰብ ብዙሕ ዝኽሪ ኣለኒ። እቲኦም ዝኽርታት ከኣ መደብ ተዓወት ብግርማይ ሳንዲያጎ ዓብይ ዝበለ መደብ ይቐርብ ነይሩ። ቅድሚ በዓል ናጽነት ናይ ሓሙሽተ መዓልቲ፣ ሸውዓተ መዓልቲ ክትርፎ ከሎ እቲ መደብ ዝጅምር ቀጻሊ ነይሩ ምሸት ምሸት። እዚኣ ዝኽሪ እዚኣ ብጣዕሚ ዝዝክራ፣ ኣብቲ ዝዓበኹሉ ዓዲ ኣጋጣሚ ናይ መብራህቲ ጸገም ነይሩ። መብራህቲ ይነበሮ። መብራህቲ ስለ ዘይነበሮ መደብ ተዓወት ንክትርኢ ግድን ካብ ገዛኻ ገንዘብ ክትረክብ ኣለካ። ስድራኻ ቆልዓ ኮይንካ ካብ ስድራኻ እንዳ ሽኮር ከፊትካ ገለ መለ ኢኻ ሃሰስ ሃሰስ ኢልካ ክትረክብ ሳንቲማት ማለት እዩ። ናብቲ ትኸደሉ ገዛ ክትኣቱ ከምዚ እታ ቴሌቪዥን ከዓ ጸባብ ነይራ፣ እታ ገዛ ጸባብ እያ። ወንበር ከዓ ክትቅድም ኣለካ። ድኳ ታኒካ ገለ ሒዝካ ኢኻ ትኸይድ ኮፍ መበሊ። ኣብ ገዛኻ ወንበርካ ወሲዶም ዝጸንሑ ኣጋጣሚታት ገለ ማለት እዩ። ከምዚ ዓይነት ዝኽሪ ነይሩኒ። ርጾ ኣይነቋርጾ ላላ ከምታ ዝበላ ታታ ከምታ ሰዓታ ርጾ ኣይነቋርጾ ታታ ከምታ ሰዓታ ርጾ ኣይነቋርጾ። ጽብቕቲ ሳንዲኒ። ከም ስነ ጥበባዊ ሳንዲያጎ ኩሉ ሰብ የፍቅሮ ማለት እዩ። ኣቦኻ የፍቅሮ፣ ይፈትዎ፣ ንእሽተይ ሓውኻ ፈትዎ፣ ኣዴኻ ትፈትዎ፣ ኩሉ ማለት ሲ ኣብቲ ቴሌቪዥን ክትርኢ ከለኻ ሲ ንኩሉ ዓይነት ዕድመታት ንኩሉስ ኣብ ሓደ ኣሰማሚዑስ ከም ዘስሕቐካን ከም ዘዘናግዓካን ይገብር ማለት እዩ። ናይ ሳንዲያጎ፣ ግርማይ ሳንዲያጎ ፍሉይ ተውህቦ እዩ ማለት እዩ። ንዓይ ከም ስነ ጥበባውስ ከምዚ ኣነ ከም ኮሜድያንስ ኣይርእዮን እየ ንሳንዲያጎ። ከም ሓደ ፍላስፋ እየ ዝርእዮ። ምሻሎ ዋላ ንዓይሲ ይገርመኒ እዩ። ናይ ብዙሕ ወለዶታትሲ ፋሽን ወይ ከዓ ሞዴል ወይ ከዓ ኣብ ግዚኡ ወይ ኣብ ዓመቱ ዝመፅእ ዝኾነ ዓይነት ቅድታት ክመልኽ ዝኽእል እዩ። ከምዚ ግርማይ ሳንዲያጎሲ በቃ ኣነስ ስቕ ኢሉስ ከምዚ ኣብ ወዲ 23 24 ዓመት ዘሎ ኮይኑ ይስምዓኒ። ምክንያቱ ሓደ ሓሳባት ተንቅል ነቲ ሓሳባት መሊኽዎ ጸንሕ። በቃ ፍላስፋ እዩ። በቃ ናይ ሳንዲያጎ ሲ ኣነ ከም ተመስገን ሲ ኮሜድያን ኢለስ ኣይርእየን። ምናልባሽ ህዝብናስ ኮሜድያን ይመስሎ ኾን። ብጣዕሚ በቃ ኣዝዩ በሊሕ ዝኾነ ኣእምሮ ዝውንን ስነ ጥበባዊ እዩ። ማለት ሲ ስነ ጥበባዊ ከመን ክብሎ ኣይክእልን እየ፣ ፍላስፋ እየ ክብሎ ዝኽእል። ምክንያቱ ኣብ ስነ ፍልጠት ኣቱ፣ ኣብ ጂኦግራፊ ኣቱ፣ ኣብ ዝተፈላለየ ዓይነት ዓውድታት ዝኣቱ እዩ ማለት። መብዛሕትኡ ሕጂ ሰብ ብኸመይ ትፈልጦ ሳንዲያጎ ሲ ኩሉ ግዜ ኣፕዴት እዩ። ባባ ግርማይ ዝብሎ የለን። ኣቦ ግርማይ ወይ ከዓ ገለ ከምኡ ኣይትብሎን ኢኻ። ሳንዲሽ ወይ ሳንዲያጎ ኩሉ ሰብሲ በቃ ከም ንእሽተይ ከም ዘሎ ገይሩ እዩ ዝርእዮ። ምክንያቱ እቲ ናቱ ማይንድ ወይ ከዓ እቲ ናቱ ሓንጎል ብልሒ ናይ ሳንዲያጎ ንኩሉ ዘሎ ጀነሬሽን ካብቲ ቀደም ነበረ፣ ካብቶም ተጋደልቲ ኢልካ ትጅምሮ፣ ተጋዳላይ እንዲ ነይሩ፣ ካብቶም ተጋደልቲ ኢልካ ትጅምሮ ክሳብቲ ብሕጂ ከማንሲ ዘሎ ወለዶታት ካቨር ዝገብር ስነ ጥበባዊ ከምኡ ኢለስ ክገልጾ እኽእል ማለት እዩ ኣነ። ሳንዲያጎ ሓደ ብሉጽ ጸሓፊ እዩ። እቲ ሰብ ምናልባት ብተዋስኦ ክፈልጦ ይኽእል ወይ ዝበዝሕ ሰብ በቲ መደብ ተዓወት ዘቕርቦ ነበረ ይፈልጦ እዩ። ንፉዕ ገጣማይ እዩ ሳንዲያጎ፣ ንፉዕ ሓዳማይ። ናይ ኣበባ ሃይለ ምዝክራ ተኾይና፣ ጭር ሰሚዐ ደወል ትጽቢተይ፣ የስምረለይ ይኹን ድሌተይ ትብል ሕደማ ባዕሉ ሳንዲያጎ እዩ ሰሪሕዋ። ሕጂ ሳንዲያጎ ሓዳማይ እውን ገጣማይ እውን፣ መጽሓፍቲ ምስ በዓል ኢሳያስ ጸጋይ ኮይኖም ዘሕትምዋ መጽሓፍ ናይ ግጥሚ ኣላቶ፣ በዓል ሳንዲያጎ ዘለዋ ማለት እዩ። ስለዚ ሳንዲያጎ ሓዳማይ እዩ፣ ናይ ንባብ ግጥሚ ንፉዕ እዩ። ካልእ ጽሑፋቱ ብጣዕሚ ኣሕሰብቲ እዮም፣ ኣስሓቕቲ። ኣነ ኣብ ቅድሚ እኩብ ሰብሲ ናይ ሳንዲያጎ ጽሑፋት ኣየንብብን እየ። ምኽንያቱ ሰሓቐይ ክቆጻጸር ኣይክእልን። ሕጂ ኣብቲ ከስሕቐካ ከሎ ኸዓ ዝህቦ ትምህርቲ ኸዓ ኣሎ። ሕጂ ናይ ሳንዲያጎ ጽሑፋት ዘልኩ ደኣስ፣ ኣብ ዝከረኒ ዋላ ወተሃደራት ይዕልሉኒ ገለ ነታ መጽሔት ሕድሪ ነይራ። ኣብ ሕድሪ ይጽሕፍ ነይሩ እዩ፣ ኣብታ ድሕሪት ሳንዲያጎ ሓደ ሓደ እናበለ እዩ ዝጽሕፍ። እታ ኣርእስቲ ሓደ ሓደ እያ ትብል ነይራ። ብጣዕሚ እዮም ዝህንጠይዋ ነታ መጽሔት ሕድሪ ክትመጾም፣ ነታ ሓደ ሓደ ክርእይዋ። ካብ ዝኾነ የገላግሎም ማለት እዩ። እቲ ናይ ሳንዲያጎ ጽሑፍ እንተ ኣንቢቦም፣ እታ ሓደ ሓደ እንተ ኣንቢቦማ የዛንዮም፣ ካብ ጭንቀቶም ክሳይ ይገብሮም። ሕጂ ሳንዲያጎ ብዙሕ ነገራት እዩ፣ ብዙሓት ሰባት እዩ ጸልዩ፣ ብዙሓት ሰባት ከኣ ሓጎስ ከም ዝስምዖም ገይሩ። ሓደ እንታይ ይብለኒ ነይሩ? ናይ ሳንዲያጎ ጽሑፋት ኣድናቕ ናይ ሳንዲያጎ እዩ። ኣብ መጽሔት መንእሰይ፣ ኣብታ መጽሔት መንእሰይ እውን ሕድሪ ሓደ ሓደ ነይራ፣ ዳሕራይ ከኣ ናብ ዘልኩ ደኣ ተቐይራ ማለት እዩ። ኣብቲ ዘልኩ ደኣ ስለ ዝፈትዎ ነበረ ነቲ ጽሑፍ፣ ነቲ ናይ ሳንዲያጎ፣ ኣጋጣሚ ስጥዩስ እዩ፣ እና ጋዜጣ ነይራቶ ድኳን። እንታይ ይገብር ነይሩ? ናብ ኣሃዱ ክኸይድ ከሎ መጽሔት መንእሰይ ገዚኡ፣ ሰብ ነቲ ዘልኩ ደኣ ከንብቦ ምእንቲ፣ ነቲ መጽሔት፣ ነቲ ናይ ሳንዲያጎ ክሳይ ዘለዎ መጽሔታት ገዚኡ፣ ኣብቲ ዘዝወረደሉ ነቶም ሰራዊት ሂብዎም ይኸይድ ነይሩ። ሕጂ ሳንዲያጎ ዓቢ ጽልዋ ኣብ ኤርትራ፣ ዓቢ ጽልዋ ዘትረፈ ስነ ጥበባዊ እዩ። ኣዝየ እየ ዘድንቖ። ብርግጽ ግርማይ ዮሃንስ ሳንዲያጎ ክንብል እንከለናሲ፣ ኣነ ንእሽተይ ገና ውልዶ ኣብ ናይ ስነ ጥበብ ህይወት ዘለኹ ሰብ ክገልጾ ዘይክእል ዓይነት ዓቢ ኣቦና፣ ኣያና፣ ብዓቢኡ እውን ቀሊል ዘይኮነ ናይ ስነ ጥበብ ተውህቦ ዝተዓጥቀ፣ ከምኡ እውን ነቲ ውሽጣዊ ናቱ ብቕዓትን ክእለትን ናይ ጥበባዊ ርቀቱሲ ምስ ህዝቢ ኣላልዩ ዝተዓወተ፣ ብዓቢኡ እውን ከም ወልፊ እውን ዝገበረልና እዩ። ክሳብ ክንድዚ ዝኣክል ዓይነት ብቕዓት ናይ ዘለዎ ዓቢ ስነ ጥበባዊ ኣነ ንኽገልጾ ኣብዚ ምምጸይ እውን ብሓቂ ይደፍር፣ ግን ከኣ ከመስግን በቲ ሓደ ወገን፣ በቲ ሓደ ወገን ከኣ ነታ እሱ ንእሽተይ ሞራል ሂቡ ንኽዓኩኽ ዝገበረኒ ብታ ናይ መጀመርያ ግዜ ኣነ እውን ሕጂ እውን ኣጆኻ ንኽብሎ ግን በቲ ሓደ ወገን ከኣ ሞራላዊ ግዴታ ይስምዓኒ። ስለዚ ግርማይ ዮሃንስ ሳንዲያጎ ክንብል እንከለና ከም ስነ ጥበባዊ ኣብ ኩሉ ዓይነት ደረጃ ናይ ስነ ጥበብ ዝሰርሕ፣ ንሓንቲ ስድራ ቤት ካብ ንኣሽቱ ኣትሒዝካ ማእከላይ ደረጃ ክሳብ እቲ ዝዓበየ ኣቦ ናይታ ስድራ ከስሕቕ ኣብ ሓደ ግዜ ብቕዓት ናይ ዘለዎ ስነ ጥበባዊ እዩ እንተበልክዎ ኣየጋነንኩን። ምኽንያቱ እዚ ሓደ ተራ ማንም ኮሜድያን ወይ ከዓ ተራ ኣብ ስነ ጥበብ ዘሎ ሰብ ክገብሮ ዘይክእል ዓይነት ነገር እዩ። እዚ ክንብል እንከለናስ ሓደ ኮሜድያን ብሓደ ተራ ዓይነት ኩርናዕ ንሓደ ዓይነት ትስሱ ከምዚ ክኸውን ኣለዎ ኢሉ ናይ ዝኣመነሉ ፎካስ ገይሩሉ ዘሎ ነገር ንኡ ከስሕቕ ይኽእል ይኸውን። ግርማይ ዮሃንስ ሳንዲያጎ ግን ከምኡ ኣይኮነን። ነቲ ስድራ ብምሉኡ ሲ ንኽስሕቕ ወይ ክዘናጋዕ ወይ ከዓ ሓባራዊ ዝኾነ ቶፒክ ሒዙ ንኽምህር ድዩ ወይስ ሓደ ነገር ንኸስርጽ ናይ ዝኽእል ብቕዓት ዘለዎ ስነ ጥበባዊ ስለ ዝኾነ፣ በቲ ናይ ስነ ጥበባዊ ስራሓቱ ፍሉይ ዝኾነ ዓይነት ስራሕ ዝሰርሐ ሰብ እዩ። ከም ሰብ ከኣ ኣዝዩ ምቕሉል እዩ፣ ክድግፍ በሃላይ እዩ። ነቲ ናቱ ጊፍትድ እውን ናብ ካልኦት ሰባት እውን ዝያዳ ንኽጥቀሙሉ ዝገብር ዓይነት መስርሕ እውን ዘሕለፈ ሰብ እዩ። ስለዚ ኣዝዩ ከኣ ጥዑም ሰብ እዩ፣ ኣዕላሊ እዩ፣ ምቕሉል እዩ፣ ትሕትና ዘለዎ፣ ኣብ ንእሽተይ ንእሽተይ ኮይኑ ዝመክር፣ ከም ዓቢ ዓቢ ኮይኑ ዘዕልል፣ ከም ተጻዋታይ ተጻዋታይ፣ ከም ሰሓቓይ ሰሓቓይ፣ ከም መዓዳይ ከም መዓዳይ፣ ከም ኣቦ ከኣ ኣቦ ኮይኑ፣ እሂን ምሂን ኢሉ ኣብቲ ናትካ ለቨል ወሪዱ ንዓኻ ሓደ ዓቢ መዘከርታ ገዲፉ ዝሓልፍ ሰብ እዩ ክብሎ ይኽእል። ኣብቲ ዝነበረ ትሕዝቶ ዕጋበት ኣለኒ። ሓፈሻ ብዛዕባ ሳንዲያጎ ክዛረብ እንተኾይነ ማለት እዩ። መደብ ህፃናት ክቐርብ ከሎሲ ብዙሕ ግዜ ብዛዕባ ሓዝሓዝ፣ እታ ቀያሕ ሓመድ እናበለ ብዙሕ ግዜ ዝደጋግማ ነይሩ። ንሓዝሓዝ ዘይፈልጣ ከለኹ ኢማጂኔሽን ነይሩኒ ብዛዕባ ሓዝሓዝ ናይ ሳንዲያጎ ኣልዓል ጥራይ። ፕላስ ቮልክስዋገን መኪንኡ ከዓ ኩሉ ግዜ ተደፊኣ ትዝክር። እሳ ግን ዝያዳ ይዝክረና እሞ ብጣዕሚ ከዓ ደስ ኢሉኒ። ብዙሕ ኮሚክ ዝኾነ ቁም ነገር ሓዘል ግን ከዓ እንዳስሓቐ ዘቕርብ መደባት ነይሮሞ። ባይዘወይ ናቱ ኣበይ መሲልካ ከም ብዙሕ ሰብ ኣብዚ ኣይነስተውዕሉን ኢና። ብሓፈሻ ከምዚ እቲም ኣስተማቐርቲ ዝያዳ የስተማቕሮ። ሎሚ ልቢ ቆፂርካ ቅሩብ ክትከይድ ከለኻ ክትዝክሮ ከለኻ ግን እቲ ኣበሃህላታት ካበይ መፂኡ፣ ንምንታይ ተባሂሉ ገለ ዝኽታት ትገድፍ እዮም። ኣብዚኣ ሓሶትን ሓሳውን ትብል ነይራ ፅሕፍቲ። ኣብታ ፅሕፍቲ እቲኣ እንታይ ነይሩ መሲልካ? ሳይንሳዊ ዝኾነ ኣፀሓሕፋ ነይሩ። ምኽንያታዊ በቃ እቲ ሓሳብ ምኽንያታዊ እዩ ዝገብሮ። ዝያዳ ብኸምኡ እየ ዝፈትዎ። ሓንቲ ነይራ ተስሕቐኒ ነገር ናይ ሳንዲያጎ። እታ ቮልስ ነይራቶ ብዙሕ ግዜ ተደፊኣ ከም ትኸይድ ዝዕልለካ። እታ መኪና ትፈልጦ ከይድ ዝስማዓካ ዝረኣኻያ ቮልክስዋገን ውሕዳት እየን። ትሪኤን ከለኻ ሳንዲያጎ ይዝከረካ። ሓደ ግዜ ካብ ገዛ ክወፅእ ከሎ እታ መኪኑ ትድፋእ ነይራ ካብ ገዛ ከለዕላ ኣዲኡ ከዓ ጥሓይ ትኸይድ ነይራ። ማማ ክመላእክን ምስ ኣይ ተሃዊኸ ኣለኹ ኢላቶ። ሕጂ እዚኣ ከዓ ዝያዳ ተስሕቕ ነይራ ኣብቲ መደብ ተዓወት ካብተን ዝዝክራ ማለት እዩ። እዛ ሰብኣይ በቃ ኮንትሮባንዲስት ኮይና በቲ ተኸደት ትተሓዝ፣ በቲ ተኸደት ትተሓዝ፣ በቲ ተኸደት ትተሓዝ፣ 2 ዓመት ክሰርሕ ኣይከኣለትን። ፈሓም ገለ ከም ገለ ትገብር ኣብ መገዲ ትተሓዝ፣ ዕንጨይቲ ኣብ መገዲ ትተሓዝ፣ ገለ ኮንትሮባንድ ኣቕሓ ኣብ መገዲ ትተሓዝ። ሽዑ ኣብ ሳልሳይ ዓመት ዝተወልደ ወዱስ እንታይ ክብሎ ኢሉ እንዳተፅበ ነይሩ ሰብ። መክቶም በንቅሮም በትኖም ገለ ኢሉ እንታይ ክብሎ ኢሉ እንዳሓሰበስ ምስ ተወልደ ነቲ ቆልዓ እንታይ ኢልዎ? ኒዮበሎም ተኽላይ። ምስ ሳንዲያጎ ኣብቲ መጀመርያ ናይ ሂፕ ሆፕ ዝጅምረሉ ነበርኩ እዋናት፣ ኣብ ሲኔማ ኦድየን ብሃማማት ዝግበር ናይ ሂፕ ሆፕ ጉጅለ ሂፕ ሆፕ ኣብ ዝረአ ዝነበረ ንጥፈታት ኣብቲ ዘመናዊ ሙዚቃ ንገብሮ ማለት እዩ። ኩሉ ግዜ ኣተባባዓይ እዩ ነይሩ። ይኣቱ ማለት እዩ ናብቲ ንሕና ነቕርቦ ነበርና ናይ ሂፕ ሆፕ ጉጅለ ኢልና ናይ ሙዚቃ ኣብኡ ይኣቱ። ኣብ መድረኽ መፂኡ ሓደ እዋን እንዳደረፍና ከለና ማለት እዩ፣ ማለት ኣሎምየ እንዳደረፍኩዋ ከለኹ ገለ ብተመስጦ መፂእኒ ማለት እዩ። ሳዕሲዑ። እዚ ሕጂ እንታይ እዩ? ሞራል እዩ ምሻሎ፣ ሞራላዊ ውድቀት ንኸይስማዓኒ ወይ ከዓ ነቲ ዘሎ ንእሽተይ ወለዶ ስነ ጥበባዊ ሞራላዊ ውድቀት ንኸይስምዖ፣ ኩሉ ግዜ ኣናውስተር ግበረልና ተኢልካዮ ኣናውስ ትገብረልካ። ብሓፂሩ ሲ ሳንዲያጎ ሲ በቃ ንዓይሲ ፍሉይ እዩ ብሓፂሩ። እቲ ቁሩብ ካብቲ ዕላላቱ ከዓ ደስ ዝብለካ ንኣብነት ሕጂ ታክሲ ሒዙ ነይሩ። ሕጂ ታክሲ ምሽ ታክሲ ታክሲ ገለ ኢኻ ትብል። ሳንዲያጎ ግን ውዕይቲ ታክሲ ኣላ፣ ውዕይቲ ታክሲ፣ ውዕይቲ ገለ ከምዚ ውዑይ ባኒ ገለ ትብል ምሽ። ሕጂ ከምዚ ዓይነት ነቲ ሕብረተሰብ ሲ እናገልገልካስ ኣዘናጋዒ ዝኾነ ሓሳባት ክተቕርበሉ ከለኻስ እቲ ተፈታውነቱስ ኣብ ኩሉ ዕድመ ናይቲ ሕብረተሰብ ነቦኻ የሐጉስ፣ ንሓውኻ የሐጉስ፣ ንደቅኻ የሐጉስ፣ ንኩሉ የሐጉስ ማለት እዩ። ሕጂ ካልኣይ ከዓ ትሑት እዩ። ትሑት እዩ በቃ ከምዚ ገጽካ እናረኣየ ኣብ ተስፋኻ እዩ ተስፋ ዘንብረልካ። ከመይ ከም ዘለኻ ሲ ንኸይትጉዳእ ሲ ክሳይ ይገብረካ። ከመይ ትኸዱ ኣለኹም? ደሓን ዶ ኸይድ ኣሎ? ከመይ ተብሉ ኣለኹም? በቃ ገለገለ ከምኡታት ኣለዎ እቲ ክስታይ ምሻሎ ፖዘቲቭ እዩ በቃ እቲ ተሓሳስብኡ። ብከምዚ ክገልጾ ክእል ማለት እዩ። ሓደ ቅዲ ጸሓሓፉ ክስታይ ሳንዲያጎ ፎኪስ እዩ። እንዳዛነየ እዩ ክስታይ ዝገብረካ። ከምታ ርእስቲ ዘላ ዘልኩ ደኣ ተኸይኑ ዘልኩሲ እንዳበለ እዩ ክስታይ ዝገብር። ኣየሰልችወካን እዩ። ብዛዕባ መጻኢ ይዛረብ ኣብቲ ዘልኩ ደኣ። ብዛዕባ ኮይንናዮ ዘለና ይዛረብ። ብዛዕባ ክንኮኖ ዝግባኣና ይዛረብ። ካብቲ ከምቲ ዝበልኩ ካብቲ ቅዲ ጸሓሕፉ ጀሚርካ እቲ ዘሕልፎ መልእኽቲ እቲ ከምቲ ኮሚክ እዩ ከዓ ኣየሰልችወካን እዩ እቲ ቅዲ ጸሓሕፉ። That's why ከዓ ኩሉ ሰብ ይፈትዎ ነይሩ። ኣነ ከም ውልቀይ ከዓ ደስ ኢሉኒ ነይሩ። ተሪእናዮ ናይ ኣውሎ መደባት ይክስታይ ይገብር፣ ኣብ ሓፂር ደቃይቕ ሲ ነቲ ካልኣዮም ምስኦም ዘሎ ሰብ ብኣውሎ ድዩ ብማሰ ድዩ ግለፅዎ ይበሃሃሉ። ኣብ ባህልና ኣውሎ ወይ ማሰ ብዙሕ ክስታይ እዩ ዝወሃቦ። ከምዚ ብኣውሎ እዮም ስምዒታቶም ዝገልፁ ወይ ብማሰ ገለ። ሕጂ እዚ እናተረፈ እዩ ዝመፅእ ዘሎ ክሳብ ሕጂ ማለት እዩ። ንዕኡ ይዕቅቦ ነይሩ ማለት እዩ። ክሳብ ከምኡ ገይሩ መደባት ክሰርዕ ከሎ ክትሪኦ ከለኻ ከምኡ ይገብር ነይሩ። ውድድር ናይ ግጥሚ ኣብ ሓፂር ግዜ ግጥሚ ክስታይ ትገብር። ንኣሽቱ ቆልዑ መደባት ሂቡ፣ ምክንያቱ ንኣሽቱ ቆልዑ እዮም ናይ ሓንቲ ሃገር መጻኢ። ንኣሽቱ እንተዘይተሓብሓቡ ዋላ ሓንቲ ክስታይ የብሉን። ሕጂ ንኣሽቱ ከም ዓበይቲ ኣኽቢሩ ከምኡ መደባት ከቕርበሎም ከሎ ገለ፣ ኣዝዩ ዘስሕቕ መደብ ነይሩ፣ ዘሕጉስ መደብ። ደስ ኢሉ ንከታተሎ ነይሩ። ካብ ዝዝክሮ ዕላላቱ ብዙሕ እንድዩ ናይ ግርማ ዮሃንስ ሳንዲያጎ ብዘይካቲ፣ ንኹልና፣ ዘስሕቐና፣ ዘዘናግዓና ዝነበረ። ኣብ መጀመርያ መጽሓፍ ክሕትም ከለኹ፣ ሓደ ኤነርጂ ዝኾነ ሓሳብ ይሂብኒ። ኣብቲ ምእላይ ናይቲ መደብ ንሱ እዩ ገይርዎ፣ ምስ ኣንቲኮ ተሓጋጊዞም ማለት እዩ። ከምዚ ክርድኣኒ ዘይከኣለ ምሽ፣ ኣነ ጌና ንኡ፣ ብኣካል ረኺበ፣ ምስኡ ንኸዕልል ኣብ ዘይክእለሉ ምሽ ክኸውን ኢልካ ሳብ ዘይተሓስበሉ ሰዓት ገለ ንሱ ንዓይ ኤነርጂ ዝኸውን ሓሳብ ሂቡ፣ ኣጆኻ እንድሕር ሕጅስ፣ ክትቅጽል ክትተባባዕ እውን ይግባኣካ እዩ ካብ ዝብል መሰረታዊ ሓሳብ ኣንቂዱ፣ ካብቲ ናቱ ውሽጣዊ ሓይሊ ሲ ንእሽተይ ከካፍለኒ፣ ካብ ዝኸኣለሉ ግዜ ይዝክር። ሓደ መንእሰይ ሲ ሓንቲ መጽሓፍ ክሕትም ደልዩ። እታ ርእስቲ ናይታ መጽሓፍ ከ እንታይ እያ ትብል? 117 ገንዘብ ክትረኽበሎም ትኽእል ሜላታት እያ ትብል። ሕጂ ገንዘብ ስለ ዘይብሉ መሕተሚ እታ መጽሓፍካ ኣብ ኩሉ፣ ፈለጥቲ ቀረብቲ ገለ ዝበሃሉ ሰባት ከይዱ ሲ በጃኹም ዶ ሓግዙኒ ገለ ይብል ነይሩ። ከምኡ እናበለ እንከሎ ሓደ ሽዑ ካብቶም ቀረብቱ ስምዓኒ እንዶ ኢልዎ፣ ኣርእስቲ ናይታ መጽሓፍ እንታይ እያ ትብል ገለ ኢልዎ። ዋ፣ 117 ገንዘብ፣ ብቐረባስ ገንዘብ ክትረኽበሉ ትኽእል ሜላታት እያ ትብል። ዋ፣ እሞ እንታይ ገዲሽካ ደኣ እሞ ኢልካ ገንዘብ ገለ ኢልካ ሰባት ተሸግር ወይ ክትሽገር ገለ ትውዕል? እንድሕሪ ከምኡ ኮይኑስ ሓንቲ ካብተን መፍትሒ ሜላታት ናይታ መጽሓፍ ዘይጥቀም ገለ ምስ በሎ እሱ ኸኣ፣ ዋ፣ ሓንቲ ካብተን ሜላታት እኮ እዚኣ እያ ኢልዎ ገለ ኢሉስ ኣዕሊልና። ኤኒወይ፣ ምስቲ ናይቲ መጽሓፍ ምሕታም ገለ ሽዑ ዝነበረ ኩነታት ናተይ ከም ዝዝክሮ ኣዝዩ፣ ክሳብ ሕጂ እውን ክርስዖ ዘይክእል ሞራል ዝህብ፣ ቀሊል ዘይኮነ እውን ኣብቲ ሰዓት እቲ ንክንቀሳቐስ ዝገብረካ ኣብ መጀመርያ መጽሓፍ ምሕታምካ፣ ዘሎ ብዙሕ ተጽዕኖታት ይኹን ብዙሕ ዘሎ ሓላፍነታት ተሰኪምካ ኣብ ንኽትቅጽል ካብ ዝገብረካ ሓደ፣ እቲ ናይ ሰብ ሞራል እዩ። ብዓብዩ ኸ ናይ ግርማ ዮሃንስ ሳንዲያጎ ኸ ብቐሊሉ፣ ሓደ ቀሊል ዝኾነ፣ መሪሕ ዝኾነ ኣስተዋጽኦ ከም ዝነበሮ ኸኣ፣ ይምስክረሉ ማለት እዩ። ናይ ብዙሕ ስራሓት ጀማሪ ሕጂ ርኢናዮ እኮ ብዙሓት ኮሜዲታት እኮ መጺኦም፣ ሲልና እውን ኣሎ። ንሕና ሕጂ ካብ ዘይንሳቅ ክንደይ ጌርና ስሚ ሓወይ ብዛዕባ ኮሜዲ ክትሓስብ ከለኻስ፣ ኣይሰሓቕናን። ካብ ዘይንሳቅ ነዊሕ ዝገበርና ሕብረተሰብ ኢና። ኣብ ሰዓት እዚ ከም ናይ በዓል ሳንዲያጎ መደብ መጺኦም ከስሕቑኻ፣ ደስ ይብለካ ማለት እዩ። ሕጂ፣ ትዕድል ማለት ተውህቦ እዩ፣ ትዕድልቲ እዩ። ካብ ዜሮ ተበጊስካ ሰብ ከተስሕቖ ኣይትኽእልን ኢኻ። ንስኻ ዝመጸ እዩ ወይ ፈጣሪ ናይ ምሕሳብ ዓቕሚ ክህልወካ ኣሎ። ሰባት እንታይ ኣስሒቖም ግዜን ቦታን ክትመርጽ ኣለካ ማለት እዩ። ምናልባት ኣስሜ ንዓኻ ኣስሕቕ እንተኢለካ ተስሕቐኒ ትኽእልኒ። ምናልባት ሓበሬታ ግን ክትበኒ ትኽእል ኢኻ፣ ከም ጋዜጠኛ ሓበሬታ ክትበኒ ትኽእል ኢኻ። ሕጂ ሰባት ነናቶም ሞያውያን እዮም። ሕጂ ሞያ ሳንዲያጎ ሞያዊ እዩ ነይሩ። ኣብ ሰዓት እዚ ሕጂ ንሕና እንታይ ኣሎ ማሕበራዊ ሜድያታትና ስልቹው ኮይኑ፣ ስልቹው ዝገብሮ ነገር፣ ዝጎደለና ነገር ኣሎ። መጀመርያ ምናልባት ብዙሕ ነገር ጎዲልና ክኸውን ይኽእል እዩ። ዝያዳ ግን ምስኡ ነቲ ጎዲልና ዘሎ ነገራት ቁሩብ ከም መዘናግዒ ትገብሮ። ኩሉ ዘወፊሩ ዝወዓለ ስልቹው እዩ፣ መዘናግዒ ይደሊ። ሕጂ እኮ ከም ሓጺር እኮ ቲክቶክ ይጥቀም ሰብ፣ ሓጺር ቁርጽራጽ ቪድዮታት ትርኢ። ግን ኣስሓቕቲ ኣይኮኑን። ነታ ሲቹዌሽን ገለ ቁሩብ ስምዒት ይፈጥሩልካ እምበር ናይ በዓል ሳንዲያጎ ከምዚ ክርትም ዘብል ነገራት እዩ። ሕጂ ኣብ ሰዓት እዚ ናይ በዓል ሳንዲያጎ ስራሕ ክምለስኻ ትደልዮ። ድሓር ከዓኒ ኣውሪሱ እኮ ክንብላ ንኽእል ኢና፣ እዚኣ ሓሰት ከይትኸውን። ምናልባት ኣርኣያ ክኸውን ይኽእል እዩ እምበር ኣውሪሱ ትብል ተኾይንካ እታ ደረጃ ዝበጽሕ ሰብ የለን። ውርሻ ሽዑ እዩ ውርሽ ትብሎ። ኣብቲ ናቱ ደረጃ ዝበፅሐ ሰብ ክሳብ ዘይሃለወ ግን ምናልባት ንገለ ሰባት ኣርኣያ ኮይኖም ክኾን ይኽእል እዩ እምበር ኣውሪሱ ክንብል ምናልባት ነቲ ናቱ ዓቕሚ ከዓኒ ከይነቐንሶ ማለት እየ። በዓል ግርማይ ወደይ፣ በዓል ግርማይ ወደይ ክንደይ ጅግንነት ፈጺሞም እዮም። ጅግንነት ኣብ ማእከል ህሮሩማ ጸሓይ ግርማይ ወደይ እቶቡስ ኣቃጺሉ። እተን ኣደይ ሓዳስ እንታይ እቶቡስ? እቶቡስ እዚ ናይ ህዝቢ። ዋ፣ እሞ እዚ ጅግንነት ዲኽን ትብልኦ ዘለኽን? ኢለን ሓታ እተን ኣደይ ሓዳስ። ዋ፣ ጅግንነት እወ ትብላ ኣደይ። እዚ ደኣ ሽፍትነት ዶ? ተዓወት፣ ተዓወት፣ ተዓወት።